نعود كان من تاي صلات يدليخا صلات خام ندادنا يمتقام طبب ካብ ግዜ ቁልዕነትና ጀሚሩ ሕብረተሰብና ቤት ትምህርትና ስድራና ነዝማድናን ኣእምሮና ዘርኡ ሓደ ዓው ጌጋ ኣሎ ኣብ ህይወት ከዓውት ክትከውን እንተ ደሊኻ ኩሉ ሰብ ከፍቅረካ ኣለዎ ምስ ዝኾነ ሰብ ይትባስ ጸላእተይ ተብዝሕ ልብ ኩሉ ሰብ ሰይርካ ክትኣት ትፈትን ተባሂልና ኢና ዓዊና በዚ ጌጋ ምኽንያት መብዛሕትና ህይወት ዘመንና ንሕልፎ ዘለና ናይ ካልኦት ሰባት ፍሽኽታን ጣቃዒትን ብምጽባእ እዩ ሓደ ሰብ ክጸለና ወይ ከዓ ገጹ ክዓጽፈልና እንተሎ ስምና ጸለለ ክለኸን ከሎ ኣዚና ንርበሽ እሞ ድቃስ ንስእኒና እንታይ ኮን በዲለዮም እንታይ ገይረዮም ይኸውን ንምንታይ ጸልዩኒ ኢልና ነብስና ንወቅስ ናይ ሰዋትና ኣዳን ምርካብ ኢልና ሓቃው መንነትና ኸዊልና ናይ ካልኦት ሰባት ቅዳሕ ኮይና ናይ ሓሶት ህይወት ክንመርሕ ንነብር ኮይኑ ግን ቀዳማይ ሚኒስትር ዓባይ ብሪጣንያን ናይ ካልኣይ ኩናት ዓለም ጀግና ዊንስተን ቸርችል ነዚ ሕያዋይ ተሓሳስባ ብሓደ ሓያለ ባህላ ይገልጾም ከምዚ ኸዓ ይብል ጸላእት እንተሃልየምኻ ኣዝዩ ጽቡቕ ነገር እዩ ምኽንያታዊ ህይወት ዘመንካ ሓደ ዓብ ነገር ናይ ባዕልኻ ብርቱዕ ቅዋም ወሲድካ ትፈልጥ ኣለኻ ማለት ይብል እዚ ዕረኽ ጥዕመካ ይኽእል እዩ ግን ክትውሕጦ ዘለካ ሓቂ እዩ ኣብዛ ምድሪ ዝኾነ ሰብ ዘይጸልኦ ዝኾነ ተቃዋሚ ሰብ ዘይብሉን እንተሎ ዝኾነ ዓይነት ቅዋም ዘይብሉን ዝኾነ ሓድሽ ነገር ዘይፈጥርን ኣብ ህይወት ዝኾነ ለውጢ ዘይምጽእ ሓደ ተራ ሰብ እዩ ኣብ ሕልም እንተዳሃሊካ ሓድሽ እምባ ንምሕኻር ክትፍትን ካብቲ ሕብረተሰብ ዝተፈለየ መገዲ ክትጅምር ከለኻ ግድን ጸላእቲ ተፈሪኻ ሕብረተሰብና ካብቲ ልሙድ መገዲ ውፅእ ዝበለ ሰብ ይፈቱን እዮም ምኽንያቱ ናትካ ብራኸ ናታቶም ድቃስን ስንፍናን ኩሉ ዓቢል የሪኦም ማለት እዩ ጽልእ ወይ ድማ ሄት ንስኻ እንዳበረኽካ ከም ትኸይድ ዘለኻ ዘመላኽት ትኽክለኛ መለክዕ ህይወት እዩ ሰላም ቤተሰብ ዝኾነ ሰብ ክሕብረልኩም ዘይክእል ካብ ቤት ስትራቴጂካውያን ሰባት ናይ ዝኾኑ ካብ ሮበርት ግሪንን ኒኮላ ማካቬልን ዝተወስደ ዓሚቕ ምስጢር ህይወት ሓቢርና ክርኢና ሎሚ ንጸላእትኩም እትርእዩ መነጽር ሙሉእ ንሙሉእ ክትቅይሩ ኢኹም ዝባኽን ንስበርን ልቡን እምሮን ዘይኮነስ ንጸላእትኩም ከም ዕንጨይቲ መጎጎ ተጠቂምኩም ናብ በራኽ ዝሕንብብ ሕቡእ እምሮ ከመይ ምህናጽ ከም ዝከኣል ክርኢና እምሮኩም ከፊትኩም ትኹረትኩም ኣኪብኩም ክስካብ መወዳእታ ዝመደምሳ ይጽንሑም ቀዳማይ ሕጊ ክልተ ሮበርት ግሪን ሳዕቤን ሓደጋን ረብሓ ጸላእን መብዛሕትኡ ሰብ ጉዕዞ ህይወቱ ካብ ጸላእቱ ላዕሊ መሓዙት ከም ዝረብሕዎን ኣብ ጸገሙ ጠጠው ከም ዝብሉን ገይሩ እዩ ዝሓስብ ኮይኑ ግን እቲ ጸሓፍ ስትራቴጂን ስልጣነን ዝኾነ ሮበርት ግሪን 48 ሕግታት ስልጣነ ብዝተባለ መጽሓፉ ኣብ ሕጊ ቁጽሪ 2 ዓለም ዘደነቕ ሕጊ ኣንቢሩሎ ከምዚ ኸዓ ይብል መሓዙትካ ካብ ዓቐል ላዕሊ ትተኣመነሎም ክኽሕዱኻ እዮም የግዳስ ጸላእትኻ ከመይ ከም ትጥቀመሎም ተምሃር ነዚ ክሰምዕ ከለኻ ክኸብደካን ህሊናኻ ክፈታተነካን ይኽእል እዩ ይኹን እምበር ናይ ስነ-ልቦና ሓቅታትን ተፈጥሮ ወዲ ሰብን ካብኡ ይወፅን መሓዙትካ ናብ ስራሕኻ ወይ ከዓ ናብ ቢዝነስካ ክመፅን ከለው ብዙሕ ግዜ ጸገም ይፍጠር እዩ ግን ምንታይ ይመስለካ ምኽንያቱ መሓዙትካ ካብ ቁልዕነትካ ጀሚሮም ዝፈልጡኻ ብምዃኖም ምስ ነብሶም ማዕረግ ይምቱኻ እሞ ግን ንስኻ በርቲዕኻ ሰሪሕኻ ካብኣቶም በሊጽካ ክትከይድን ከለኻ ኣእምሮ መሓዙትካ ዝተቐብረ ቅንን ቂምን እንዳማዕበለ ይመጽእ ንስኻ ብምንታይ ይበልጽ ትማል ሓቢርና ዝዓበና ምባል ይጅምሩ መሓዙትካ ነቲ ቅንእ ብፍሽኽታ ክሽፍንዎ ይፍቱን እዮም ኮይኑ ግን ንዓኻ ትሕት ከብልኻ ወይ ከዓ ስራሕኻ ንምብልሻው ብሕቡእ ክሰርሑ ይጅምሩ እዮም ኣብ ታሪኽ ብዙሓት ዓበይቲ ክሕደታት ዝውገሱ ካብ ሓቢርካዮም ምሳኻ ዝበልዑ ንሶቲን መሓዙትካ እምበር ካብ ጸላእትኻ ኣይኮነን ነቲ ዓብ መርሓ ሮማ ዝነበረ ጁልየስ ቄሳር ብድሕሪት ብኸራ ዝወግኦ እቲ ቀንዲ ጸላእዩ ዘይኮነስ እቲ ከም ወዲ ዝዕወየን ልባዊ መሓዙኡ ዝነበረ ብራተስ እዩ ብግልባጡ ግን ጸላኢኻ ግልጽን እንታይ ከም ዝሓስበልካን እንታይ ክገብረካ ከም ዝኽእልን ኣበይ ከባቢ ከጥቅዐካ ከም ዝኽእል ቀዲምካ ክትፈልጥ ትኽእል ኢኻ ሮበርት ግሪን ክገልጽን ከሎ ሓደ ናይ ቀደም ጸላኢኻ ይቕረታ ኢልካ ምሳኻ ሓቢሩ ክሰርሕ ዕድል እንተዳሂብካዮ እቲ ጸላኢኻ ካብቲ ዝነበሩ ሕማቕ ሽም ክወጽእ ኢሉን ናትካ እምነት ክረክብ ኢሉን ብዝሓየለን ብትጋህትን ይሰርሕ ይብል ነበር ፕሬዚደንት ኣሜሪካ አብርሃም ሊንከን ናብ ስልጣን ክወጽእ ከሎ ኣብቲ ፈላማይ ምንቅስቓስ ወቕቲ መረጻ ብሕማቕ ክጸርፍዎ ከዋርድዎ ወዓግ እንዳበሉ ዝጽውዕዎ ዝነበሩ ቀንዲ ጸላእቱ ጠርኒፉ ኣባላት ካቢነ ምግባርን ሚኒስትራት ገይሩ ሸይምዎም ነይሩ እዩ እዚ ረኣይ ናይ ቀረባ መኸርቱ ድማ ንምንታይ ከም ዝትገብር ንምንታይ ጸላእትኻ ናብ መዝነት ተምጾም ኢሎም ክሓትውን ከለው ሊንከን ድማ ጸላእተይ ናብ መሓዙት ክቕይሮም ከለኹ ጸላእተይ ጥፍኤ ማለት ደይኮነን ኢሉ መለሰሎም ስለዚ እቲ ናይ መጀመርያ ሕጊ ህይወት መሓዙትካ ተጠራጠሮም ምኽንያቱ ስምዒቶም ኣብ ትሕቲ ከምስታ ክትቅበር ትኽእል እያ ጸላእትኻ ግን ከም ቁልዕ መጽሓፍ አንብቦም ብምቕጻል እናብ ረብሓኻ ቀይሮም ካልኣይ ጸላእ እምሮኻ ይንቅሕ ትምኒት የጥፍእ ማኪያቬሊ እቲ ካልኣይ ንዓወትካ ጸላእቲ ዘድልዩኻ ቀንዲ ምኽንያት ድማ ኣእምሮኻ ካብ ዝደቀሶ ነቕኒቑ ናብ ጥዑም ዞባ ወይ ከዓ ኮንፈርት ዞን ከይተኣቱ ዝገብር እዩ
እትሁ ጣልያናዊ ፈላስፋ ኒኮሎ ማኪያቬሊ ዘ ፕሪንስ ዝተባህለት መጽሓፉ ወዲ ሰብ ሰነፍን ናብ ኮምፎርት ዞን ዘዘንብል ከም ዝኾነን የምህረና። ዝኾነ ዝወዳደረካ ዝነቕፈካ ዝጸልአካ ሰብ እንተደኣ ዘይሃልዩ ስራሕኻ ብስንፍና ምስራሕ ትጅምር። ቀጺልካ ድማ ሓደሽቲ ነገራት ምምሃዝ ተቋርጽ። ነፍሲ ዕቤት ክትገብር ኣይትኽእልን። ኣብታ ምቅርቲ ትብላ ህይወት ወይ ድማ ኮምፎርት ዞን ድማ ጠቕሊልካ ትነብር። ይኹን እምበር ሓደ ሓደገኛ ጸላእን ልዑል ክእለት ውድድር ዘለዎ ሰብ ክትረክብ ከለኻ ግን ካብ ድቃስካ ባህሪርካ ትነቅሕ እሞ ንሱ ኸይበልጸኒ ኸይቅድመኒ ከይስዕረንን ከየዋርደንን ኢልካ ሙሉእ ለይቲ ትሰርሕ። ኣእምሮኻ ካብ ዝኾነ እዋን ንላዕሊ በሊሕ መሃዝ ወይ ከዓ ክሪኤቲቭን ንቑሕን ይኸውን። እስከዚ ብናይ ታሪክ መነጽር ንርአዮም እታ ዓባይ ዝነበረት ሮማዊት ኢምፓየር ኣዝዩ ብርቱዕን ሓደገኛ ዝኾነ ካርቴጅ ዝበሃል ደጋዊ ጸላእ ነይርዋ እዩ። ሮማውያን ንካርቴጅ ንምስዓርን ህልውናውን ንምቕጻልን ክብሉ ኣዝዮም ዘመናዊት መሳርሕታት ኩናት ምሂዞም ነይሮም እዮም። ኣዝዩ ብርቱዕ ስትራቴጂ ሓንጸጹ ሕግን ስርዓትን ዘለዎ ሕብረተሰብ ሃኒጾም ግዛኣቶም ኣስፍሖም። ኮይኑ ግን መወዳእታ ሮማውያን ንካርቴጅ ስዒሮም ኣጥፍዎም። ድሕሪ ዚ ሮማውያን ዝፈርሕዎም ጸላእቲ ሰኣኑ። ናብ ኮምፎርት ዞን ወይ ድማ ናብ ምቁር ህይወት ድማ ኣተዉ። ስንፈት ኣተዎም። ብልሽውና ተዋሓጡ። ነንሕድሕዶም ተናቆሩ። እታ ኣብ መወዳእታ ከዓ ዓባይ ሮም ኣብ ውሽጣ ብዝተፈጥረ ስንፍናን ድኽመትን ወደቐት። ብጀካ ጸላእ ምንባር ናይ ውድቀት መፈለምታ እዩ። ዘመናዊ ናይ ጉስቲ ታሪክ ክንዕዘብ ከለና ተጓሳጣይ መሐመድ ዓሊ ተኸልዒ ክወጽእ ዝኽኣለ ጀፈርሰን ዝበሃል ዓብ መፍርሕን ብርቱዕን ተናሕናሕ ጸላእ ስለ ዝነበረ እዩ። ጀፈርሰን ተዘይነብር ነይሩ መሐመድ ዓሊ ውሽጣዊ ዓቕሚ ወፂኡ ንዓለም የመርአየን ነይሩ። ብርቱዕ ጸላኢ ኣብ ውሽጥኻ ደቂሱ ዘሎ ጀግንነት ከበራውሮ ይጅምር እዩ። ኣብ ናይ ቢዝነስ ዓለም ኣፕል ኩባንያ ሕጂ ዘለዎ ደረጃ ዝበጽሐ ማይክሮሶፍትን IBMን ዝበሃል ዓበይቲ ጸላእቲ ብምህላዎም እዩ። ስቲቭ ጆብስ ናይቲ ኩባንያ ሰራሕተኛታት ለይትን ቀትርን ክሰርሑ ዘለዓዓሎም ነቶም ጸላእትና ክንቀብሮም ኣለና ብዝብል ሓዊ ነይሩ። ጸላእቲ ንዓኻ ንምጥፋእ ይለዓሉ ይኾኑ። ንስኻ ግን ነቲ ፍርሕና ጉልበት ለዊጥካ ናይ ባዕልኻ ብርትዕ ክትሃንጸሉ ኣለካ። ስለ ጸላእ ክመናቒካ ከሎ ይተማርር። ምንጽርጻር ሕደጎ ዝያዳ ካብ ድቃሰይ ብምንብርዋረይ ካብቲ ምቾተይ ዘውፅኻኒ ብምዃንካ የምስግነካ ወሎ። ሳልሳይ ጉልበት ጸላእ ከም ነዳዲ ምጥቃም። እቲ ሳልሳይ ኣዝዩ ጠቓሚ ጥበብ ጉልበት ጸላኢኻ ከም ነዳዲ ናብ ናይ ባዕልኻ ረብሓ ናይ ምውዓል ስትራቴጂካዊ ጥበብ እዩ። ኣብ ጃፓን ማርሻል ኣርት ኣይኪዶ ዝበሃል መደነቕን ናይ ውግእ ጥበብን ኣሎ። እቲ ተዋጋይ በዚ ጥበብ ናይ ባዕሉ ጉልበት ተጠቂሙ ጸላኢ ይሃርምን እኳ ዳህ ጸላኢኡ ብዝለዓለ ሓይልን ሕርቃንን ክሃርሙ ክመጽእ ከሎ ዘወር ብምባል ናይ ጸላኢ ሓይሊ ተጠቂሙ ነቲ ጸላኢ ናብ መሬት ይዝርሮም። ናይ ጸላኢኻ ቁጥዐ ንዓኻ ፍልፍል ሓይሊ ይኸውን። ኣብ ህይወትን ዕቤት ጉዕዞን ክትጥቀመሉ ዝግበአካ ዓብ ፍልስፍና እዚ እዩ። ሰባት ክጸልኡኻ ከለዉ ሽምካ ጸለሎ ክለኺኻ ከለዉ ኣብ ማሕበራዊ መራኸብታት ሕማቕ ርእይቶ ክህቡኻ ከለዉ ንስኻ ዘይትረብሕ ኢኻ ወዘተ ኢሎም ከዋርዱኻ ከለዉ ሻው ንስኻ ስምዒታዊ ኸይትኸውን መልሲ ክትዎም ኢልካ ሓይልኻ ይትሓንሽሽ። ስነ ልቦና ወይ ድማ ሳይኮሎጂ ሓደ ዘርድአና ነገር ኣሎ። ሰባት ክጸልኡኻ ከለዉ ኣብ ልዕሊኻ ናታቶም ውድቀት ብምርኣዮም እዩ። ንስኻ ትገብሮም ፈተነታት ናቶም ስንፍና ገይሮም ይቆጽርዎም። ስለ ዝኾነ ከዓ ንዓኻ ክትሕትኻ ከለዉ ናብቲ ናቶም ሕሊና ዘውረድኻ ይመስሎም። ጽልኦም ናትካ መንነት ዘይኮነስ ናታቶም ባዶነት ዝገልጽ እዩ። ነዚ ክትፈልጥ ከለኻ ናቶም ሰባት ሕርቀትን ንዕቐትን ኣኪብካ ነቲ ውሽጣዊ ሞተሮም ከም ነዳዲ ትጥቀመሉ። ውድቀተይ ንምርኣይ ትህንጠው ጸላእተይ ኣዝዩ ልዑል ዓወተ መዝጊበ ገና ኸጽልለኩም ኢልካ ንነብስኻ ቃልእቶም። እቲ ደራፍ ፍራንክ ሲናትራ ዝተዛረቦ ሓደ ወርቃዊ ባህል ኣሎ። ኣብ ልዕሊ ጸላእትኻ ክተምጽኦ ዘለካ ምቁር ሕነ ምፍዳይ ኣብ ዝለዓለ ዓወት ክትበጽሕ ወይ ከዓ ዝርአ ለውጢ ክተምጽእ ኣለካ። ጸላእትኻ ንስኻ ክትወድቕ ክትጉህን ክትበክን ክርእዩ ይደልዩ ይኾኑ። ንስኻ ግን ኣብ ሕድሕድ ጽልኦም ሓድሽ ፍልጠት ወስኽ። ሓድሽ ቢዝነስ ክፈት፣ ፍልጠትካ ወስኽ። ኣታዊታትካ ዕጽፍ ግበሮም። ንነብስኻ መሓይሽ። ድሕሪ ሒደት ዓመታት ነንባዕልኹም ክትራኸቡ ከለኹም ቅንዕ ኢሎም ክርእኻ ክሳብ ዝኸብዶም ኣብ ላዕለዋይ ጠርዚ ደይብ። ሻው ብጀካ ሓንቲ ቃል ምጉት ዓወትን ባእስን ጸላእትኻ እናሓዋር ስዒርካዮም ማለት እዩ። ራውዓይ ትኽክለኛ ጸላእ ናይ ምሕራይ ጥበብ። እዚ እቲ ራውዓይን ናይ መወዳእታ ነጥብ እዩ። ንዓወትካ ጸላእ የድልየካ ክንብል ከለና ኣብ መንገድኻ ምስ ዝሓልፍ ተራ ሰብ ኩሉ ተገራጮም። ንተራ ነገር እንዳተባኣስካ ጸላእ ኣብዝሕ ማለትና ኣይኮነን። እቲ ሓቃዊ ስትራቴጂካዊ ሰብ ጸላእቱ ብልዑል ጥንቃቐ ይዝሓሪ። ሕሱርን ዕላማ ዘይብሉን ሰብ ጸላእ ጌርካ ይትምረጽ። ሓደ ፍሉጥ ብሂል ኣሎ፣ ምስ ሓሰማ ኣብ ጭቃ ይትቃለስ። ምኽንያቱ ክልቴኹም ክትረሲሑኹም። ይኹን እምበር እቲ ሓሰማ ነቲ ጭቃ ይፈትዎ እዩ። ተራ ሰብ ከም ጸላእ ጌርካ ክትሕዞን ከለኻ ደረጃኻ ናብቲ ተራ ሰብ ወሪድካ ሓደ ተራ ሰብ ትኸውን ኣለኻ ማለት እዩ። ንስኻ ዓብ ጸላእ ክትመርጽ ኣለካ። ዓብ ጸላእ ማለት ውልቀ ሰብ ዘይክኸውን ይኽእል እዩ። ድኽነትን ምስኣንን እውን ክኸውን ይኽእል እዩ። ጽልእኻ ምስቲ ሕብረተሰባዊ ኣተሓሳስባን ድሑረ ረኣያን ክኸውን ይኽእል እዩ።
ነቲ ዕዳጋ ንብሕቱ ገቢቱ ዝሓዘ ዓብ ትካል እውን ክኸውን ይኽእል ሓደ ዓብ ነገር ከም ጸላእ ክትርእዮ ከለኻ ኣእምሮኻ ነዛ ዓብ እምባ ንምፍራስን ንምስዓርን ክብል ብልክዑ ክዓቢ ይገብር ናትካ መንነትካን ስብእናን ዝልካዕ በቲ ዝተቓለስካዮ ጸላእን ፈተናኻን መጠን እዩ ዓብ ጸላእ እንተለካ ዕላማኻ ንጹር ይኾነልካ ታሪክ ክሰርሕ እንተዳ ኮይንካ ዝኾነ ኣካል ዘይደፈሮ ሜዳ ኣቲኻ ክትቃለስን ከለኻ እዩ ስለዚ ቤተሰብ ሎሚ ዓብ ናይ ተሓሳስባ ሪቮሉሽን ፈጢርና ኢልና ንኣምን ካብ ሎሚ ጀሚሩ ሰባት ጸሊኦምኒ ስመይ ጸሊሞምኒ ወይ ከዓ ብዘይሓሰብኩሞ መንገዲ ዕንቅፋት እንተዳ ኮይኖምኹም ምብካይ ምምራርን ምርጋምን ኣቋርጹም ጸላእትኹም ከም ዘፍርሕ ጸላእቲ ዘይኮነስ ከም ናይ ዓወት በሪ ጌርኩም ተገንዘብዎም ኣብ ህይወትኩም ሓያል ቅዋም ክህልወኩም ኣለዎም ሽሕ እኳ ቁንዓት እንተኾንኩም ኩሉ ሰብ ክፈትወኩም ኣይኽእልን እዩ ማሓዛ ኩሉ ሰብ ክትኮኑ ኣይትኽእሉን ስለዚ ናትኩም መገዲ ሓሪኹም ተጓዓዙ ኣብ እምነትኩም ጽኑዓት ኩኑ ካብ ጸላእትኹም ዝደርበ እምኒ ክፈርስ ዘይክእል ናይ ህይወትኩም ቤተ መንግስቲ ህነጽሉ ሕጂ ንነብስኹም ጥልቕ ኢልኩም ሕተቱ ነዛ ቪድዮ ድሕሪ ምስማዕኹም ኣብ ህይወትኩም ንጸላእትኹም እትርእሉ መገዲ ተቐይሩ ዶም ወይ ከዓ ብናይ ሰባት ይብሉን ዝብል ነገር ተጸሚድኩም ኣለኹም ስለዚ ሓሳባትኩም ኣብ ርእይቶ መቐመጢ ቦታ ጻሓፉልና ክሳብ መወዳእታ ዝመደምሳይ ስለ ዝነበርኩም ካብ ልበይ ከመስግነኩም ይደሊ ኣብ ዝቕጽል መደብ ብኻልእ ቪድዮ ክሳብ ንራኸብ ኣብ ዘለኹም ሰላም ኩኑለይ